ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ኣሕዋት፣ ከመይ ትኾኑ? ኣብ ኩሉ ዓለም ትርከቡ፣ ከምኡ እውን ቴሌቪዥን ሰላም ተኸታተልትን ብዝተፈላለየ ናይ ብዙሃን መራኸብታት ትከታተሉና፣ ፌስቡክ ከምኡ እውን ዩቲዩብ ከምኡ እውን ኣብ ቲክቶክ ማለት እዩ። ከመይ ትኾኑ? ሰባሕ ኣልኸይር ንብለኩም። ከመይ ሓዲርኩም እንዳበልና ናይ ሎማዓንቲ መደብና እውን ንጅምር ማለት እዩ። ስለዚ ከመይ ሓዲርኩም ንብለኩም። ክወግሕ ከሎ ከምዚ እንዲ። ስለዚ ኩላትኩም ከመይ ሓዲርኩም? ነቶም ሕጂ ዝመጻእኩም፣ በኣር ናይ ሎማዓንቲ መደብና እንታይ እዩ? ከምቲ ትፈልጥዎ፣ ቀሪቡ ኣሎ ዒድ ኣድሓ። እዚ ናይ ዒድ ዓረፋ ከም ትፈልጥዎ ማሻኣላህ፣ ብኩሉ ወገን ነቲ ዒድ ዓረፋ ወይ ከዓ ዒድ ኣድሓ ይጽበ እዩ ዘሎ። ድሕሪ ረመዳን፣ ድሕሪ ነዊሕ ማለት እዩ፣ ክልተ ወርሕን ገለ ንኸውን ማለት እዩ ዝበፂሕና ኣለና እንሻኣላህ። እቶም ኣብ ሓጂ ዝኸዱ ረቢ ዝወፈቖም ንሳቶም፣ እንሻኣላህ ረቢ ይቀበለሎም ሓጂ ናቶም። እቶም ዘይከድና፣ ረባ ድማ እንሻኣላህ ይወፍቐና ዝመፅእ ዘሎ ዓመት፣ ኣብ ዝኾነ ግዜ ረቢ ወፍቐና ማለት እዩ። እቶም ዘይከድኩም፣ ረቢ ወፍቐኩም፣ ዑምራ ድዩ ወላ ሓጂ ድዩ ክትከዱ ማለት እዩ። ስለዚ፣ ማሻኣላህ ናይ ሎም መዓልቲ ምስኡ ተተሓሓዘ ነገር እዩ ዘለና ማለት እዩ። ፍዕለን እዚ መደብ፣ ኣብ ሰሙን ሰሙን ዝቐርብ እንከሎ ግን ምናልባት እዚኣ ናይ መጨረሻ ክትከውን ትኽእል፣ ዝመፅእ ዘሎ ዳርጋ ናብ ዒድ ንኣቱ ንኸውን ማለት እዩ። ግን ብድሕሪ ዒድ እንሻኣላህ ክንቅፅሎ ኢና። ኣዕሪፍኩም ገለ ምስ መጻእኩም ብድሕሪኡ ከዓ ፅቡቕ መደባት ኣለና። ዝተፈላለዩ ሰባት እውን ሽዑ ክኣትዉ እዮም፣ ነቲ መደብና ተኣሽሙ ዝገብሩ ማለት እዮም። ብዙሓት ፈላጣት ሰባት፣ ዑለማታት፣ ከምኡ እውን ኣብ ዝተፈላለየ ናይ ግብረ ሰናያት ማሕበራት ወይ ከዓ ብግሊ እውን ኣብ ዝተፈላለየ መደባት ዝበፅሑ ወይ ኣብ ላዕሊ ፅፍሕታት ዝበፅሑ ብስርሖም ይኹን ዕዉታት ዝኾኑ፣ ኣብ ዕልሚ ይኹን ኣብ ስራሕ ተመኩሮታቶም ኣብዚ ንክህቡና እንሻኣላህ፣ ንረኽበሎም መንገድታት ኢና እንተኣሽሙ ንገብር ዘለና። ክመፁና ብኢዝኒላህ ንፅበይ ማለት እዩ ንሳቶም ብድሕሪ ዒድ። ስለዚ ናይ ሎም መዓልቲ ብሓፈሽኡ እንታይ እዩ ዘለና? ኣብዚ ዒድ እዚ፣ እንታይ ክንገብር ኣለና? እንታይ ዓይነት ምትሕግጋዛት የድሊ? ዝሓለፈ ግዜ፣ ብዝተፈላለየ ነገራት ተዘራሪብና ነርና። ካብኡ፣ እቲ ተዘራረብናዮ፣ ብዛዕባ ናይ ግብረ ሰናያት ማሕበራት እንታይ ከመይ ይኸዳ ኣለዋ ገለ ዝብል ተዘራሪብና። ካብኡ ከዓ ዝሓለፈ ግዜ እውን፣ ክሕገዙ ዝግብኦም ሰባት፣ ኢልና እውን ተዘራሪብና ነርና፣ ትዝክርዎ እንተኾንኩም ማለት እዩ። ስለዚ ሕጂ ንሕና እውን ኣብዚ ሕጂ ብፍላይ ድማ ኣብዚ ዒድ ዝመፅእ ዘሎ፣ ሰብ ዘይሪኦም ሰባት ኣለዉ ክንሕግዞም ዝግብኣና። ሰብ ዘይፈልጦም ወይ ከዓ ብዙሕ፣ ክድህሰሱ ዝግብኦም ማለት እዩ። ካብኣቶም፣ ንኣብነት ሕጂ ዝተኣሰርዎም ሰባት ክህልዉ ይኽእል፣ ቤተሰቦም ተኣሰሩ ክኾኑ ይኽእሉ። እዚኦም ሕጂ መን እዩ ናብዮም ኣብዚ ግዜ እዚ ክንሪኦም ግቡእ እዩ። ከምኡ እውን ተፋትሐት ሰበይቲ፣ ሰብኣያ ዝሞታ ሰበይቲ ዝኣመሰሉ ማለት እዮም። እዚኦም ዝኣመሰሉ ናይ ግድን እንታይ ክንገብር ኣለና? ክንሪኦም ክንሕግዞም ግባእ ማለት እዩ። ስለዚ ኩሉ ግዜ ኣልሙስሊም እቲ ከባቢኡ እንዳፅረየ ዝኸይድ ማለት እንዳረኣየ ክሕገዙ ዝግብኦም በዓል መን እዮም እንዳበለ ብየማን ብፀጋም ዘለዉ ሰባት ጎረባብተይ መን እዮም እንዳበለ እዩ ዝኸይድ። ሶ እቲ ቀንዲ ናይ ሎማዓንቲ፣ እንተ ኣሽሙና ኣርእስትና ኣብዚ ተገደበ እዩ። ምኽንያቱ እዚ ናይ ዒድ ጉዳይ ሰጊርናዮ ክንሓልፍ ኣይንኽእልን ኢና፣ ኣብ ዓመት ዝመጽእ ስለ ዝኾነ ማለት እዩ። السلام عليكم عنتر زمان، كيف الحال؟ ኩልኹም ከዓ ሰላም ንብለኩም እቶም ሕጂ ትመፁ ዘለኹም። ስለዚ ሕጂ፣ እቲ ብፍላይ ድማኒ ከምዚ ዝበልኩኹም ሰባት ኣለዉ፣ ተኣሽሙ ዝኾኑ ክሕገዙ ዝግብኦም ስድራ ቤቶም ኣቦኦም ድዩ ንነዊሕ ግዜ ተኣሰረ ክኸውን ይኽእል እዩ። ንነዊሕ ግዜ ዝጠፍአ ክኸውን ይኽእል እዩ። ሰብኣያ ኣበይ ኣሎ ዘይትፈልጥ፣ ወይ ኣበይ ከም ዝኸደ ንነዊሕ ግዜ ብሓደ ቦታ ኸይዱ ነዊሕ ግዜ ዝገበረ ቤተሰብ ገዲፉ ዝኸደ ክህልው ይኽእል ብዝተፈላለየ ኩነታት ማለት እዩ። ስለዚ ሕጂ ነዚኣቶም መን እዩ ክሪኦም? ንሕና ኢና ክንሪኦም ዝግባኣና። እቲ ጎረቤቶም እዩ ክርኢ ዝግባእ። ምስኡ ዘሎ ሰብ እዩ ክርኢ ዝግባእ። ተረዲእኩም? ስለዚ ስኒ እዚታት ኣብ ግምት ክኣቱ ኣለዎ ማለት እዩ። ብፍላይ ከዓ ኣብዚ ዒድ እዚ ብጣዕሚ ኣገዳሲ ዝኾነ ነገራት፣ ሓደ ካብኡ ካብቲ ኣገደስቲ ነገራት ክንርኢ ሰባት፣ ክንሕግዝ መሳኪን ዘለዉ ጥራሕ፣ ክትሪኦ ይኮንካ ንስኻ እዚ ሰብ እዚ ወዲቑ ኣብ ካልእ ኣብ ብርቱዕ ተኣሽሙ ኮይኑ ግን ውሽጡ ግን ብርቱዕ ዝኾነ ሕማቕ ዝኾነ ጸገማት ኣለዎ። መሳኪን ዘለዉ ሕማቕ ዝኾነ ነገራት ክህልዎ ክእል ምስኡ ማለት እዩ። ኩሉ ግዜ ምሻሎ እቲ ሓያት ናቱ፣ እቲ ህይወት ናቱ ስኒ፣ ኣብ ጸገም ዝነብር፣ ጓል ኣንስተይቲ ምስ ደቃ ንዓቶም ንኸትዕግል ብዙሕ ነገራት ትገብር። ሶ እዚኣቶም መን እዩ ክሪኦም ዘለዎ? ንሕና ኢና ክንሪኦም ዘለና። ጎረቤቶም እዩ ክሪኦም ዘለዎ። እቲ ሕብረተሰብ እዩ ክሪኦም ዘለዎ፣ ቤተሰቡ ገለ እዚ። ስለዚ፣ ናይ ሎማዓንቲ እቲ ናይ ምትሕግጋዝ ዝበሃል ብፍላይ ኣብ ካልእ ሃገር ዘሎ፣ ነዚታት፣ ተመሊሱ ኣብቲ ዓዱ መን ኣሉ እከለ እናበለስ ክርኢ ናይ ግድን እዩ። ንሕና በሊዕና ክንውዕል ኣብ ካልእ ቦታ፣ ሓሪድካ፣ በጊዕካ ወላ ገለ ክትበልዕ ከለኻ ካልኦት ሰባት ዘይበልዑ ኣለዉ። ካልኦት ሰባት ምሽ ነዚ ተኣሽሙ ፈጺሞም ዘይርእይዎ ነገር ኣለዎ። ስለዚ በዚ መሰረት ተመሊስና፣ ናብ ዓድኻ ሓሲብካ በዓል መን ኣለዉ ዝኣዝማደይ፣ በዓል መን ኣለዉ ቀረባ ናተይ ኢልካ ካብቲ ቀረባ ትጅምር ማለት እዩ። ካብቶም ቀረባ ጀሚርካ ስኒ ድሓር ከምኡ እንዳበልካ ናብ ጎረባብትኻ ናብ ካልኦት ሰባት ከዓ ትኸይድ። ንዖም ሰጊርካ ማለት ምሻሎ ሕጂ ቀረባ ዘመድካ ኣሎ፣ ሓውኻ ኣሎ፣ ንሱ ተሃስዩ እንከሎ ተረዲእኩም? ካብኡ ንኻልእ ኬድካ ክትህብ ከዓ እዚ፣ ሃዳ ሚነል መንጥቂ ከማን ኣይኮነን። ምሳኻ ከሎ ሓውኻ ተወፂዑ ከሎ ዘይብሉ እንከሎ ንስኻ ንዑ ብቐዳምነት ክትረድኦ ዝግባኣካ እዩ። ስለዚ الأقربون أولى بالمعروف። እቶም ቀዳሞት፣ እቶም ናትካ ኣዝማድ ዝኾኑ፣ ቀረባ ዝኾኑ፣ በቲ ጽቡቕ ነገራት ንስኻ ትገብሮ ንሳቶም ቀዳሞት እዮም። ብቐዳምነት ንዕኦም ኢኻ ክትርኢ ዘለካ ማለት እዩ። ገለገለ ሰባት ኣለዉ ብጣዕሚ ዝገርሙኻ ማለት እዩ። ንኻልኦት ሰባት በቃ ብዙሕ ነገራት እንዳገበሩ ቤተሰቦም ዘይርእዩ ሰባት ኣለዉ። ናብቲ ቤተሰቦም ግን ወላ ሓንቲ ቁሊሕ ዘይብሉ ሰባት ኣለዉ። ዋይ ስለምንታይ ከምኡ ክኸውን ገርመኩም እዩ? ገለገለ ሰባት ኣለዉ ከምኡ። ሶ ሕጂ እዚ ናይ ግድን ንስኻ እቲ ክትገብር ኣለካ። ጽቡቕ ምግባር ጽቡቕ እዩ። ኣብ ዝኾነ ተወፅዐ ሰብ ክትሕግዞ ኣብ ዝኾነ ጽቡቕ እዩ። ግን መጀመርያ ኣውላ ዝበሃል ኣሎ። ቀዳምነት ክትርኢ ዝግባኣካ ተመሊስካ ንመን እዩ ዝብል ማለት እዩ። ስለዚ ናይ ሎማዓንቲ፣ እታ መደብና እንታይ እያ ማለት እዩ? ክሕገዙ ዘለዎም ሰባት ብፍላይ ድማ ኣብ ዒድ ክንሪኦም ዝግባኣና ሰባት፣ ፍዕለን ኩሉ ሰብ ኮ ገብር እዩ። በብወገኑ ስኒ ዘይገብር ሰብ የለን ማለት ኣይኮነን። ካብዚ እውን፣ ካብዚ ጉዳይ እዚ ስኒ ዝንጎዑ እዩ ዘሎ ህዝቢ ማለት ኣይኮነን። ነገር ግን ሓደ ሓደ ግዜ ኣሎ ክትሪኦም ዘይረኣኻዮም ምሳኻ እንከለዉ፣ ውፅዓት እንከለዉ፣ ብጣዕሚ ጸገማት እንከለዎም ዘይትሪኦም ሰባት ኣለዉ። ወላ ገሊኦም ውፅዓት ምዃኑ ከማን ክረኣዩ ዘይደልዩ ደኒኖም ዝኸዱ ኣለዉ። السلام عليكم عبد الله. أغنياء من التعفف ብለዎም እዚኦም። نعم، من أغنياء التعفف. እዚኦም ዕፋ፣ ኣይዋ። እዚኦም እዮም ቀንዲ ሰብ ወላሂ ደይ ዝተባሃለሎም። ድኻ ኮይኑ ድኻ ዝተባሃለሉ ኢኻ። ግን ኣሎ ዓድኻ ኩሉስ ዓፊፍ ኣሎ፣ ዘይረኣይ ያ ጀማዓ። ወላሂ ልዓዚም፣ ባረከላሁ ፊክ ኣዳም ሰላም። ናዓም፣ እወ፣ ዘይረኣይ ኣሎ። ክፍለጥ ዘይደሊ፣ ምኽንያቱ እታ ኢዱ ክዝርግሕ በጃኹም ሃቡኒ ክብል ዘይደሊ ሰብ ኣሎ። ተዓፉፍ እዚ በቃ ነብሱ ስኒ ኣናኢሱ ኣብ ተኣሽሙ ክበጽሕ ዘይደሊ። ስለዚ ካብ ረቢ ተኣሽሙ ዝጽበይ ኣሎ። ካብ ረቢ ስኒ ክፈትሓሉ ዝጽበይ። ስለዚ ብዓይኖም እዚኦም ሕጂ ተላልይዎም ኢኹም። እንድሕር ደኣ ዘይላለዩ ኣይኮኑን እዞም ሰባት እዚኦም። ውሽጦም እንድሕር ርኢኹሞም ቀስ ኢልኩም። ስለዚ ማዕረ ክንደይ ርኢኹሞ እቲ ኣልኢስላም፣ ማዕረ ክንደይ ንስኻ ስኒ ነቲ ምሳኻ ዘሎ ጎረቤትካ ድዩ፣ ቤተሰብካ ድዩ፣ ናትካ ሕብረተሰብ ድዩ ገለ ውሽጢ ኣቲኻ ክትሪኦ ከም ዘለካ እኳ እዩ። እዞም ሰባት እዚኦም ሕጂ እንተ ደኣ እቲ ናቶም ጸገም ዘይረኣይ ኮይኑ ከመይ ጌርካ ክትፈልጥ? እንድሕር ንሱ ዘይለመነ ከመይ ጌርካ ክትፈልጦ? እንተ ደኣ በጃኻትኩም ሓግዙኒ ዘይበለ ከመይ ጌርካ ክትፈልጦ? ኢልካ ስኒ ተገዲብካ ስቕ ክትብል ከም ዘይብልካ ማለት እኳ እዩ። ክሳብ ከምዚ ክትበጽሕ የብልካን። ክሳብ ንሱ ኢዱ በጃኻ ሓግዘኒ ኢሉ ኢዱ ዝዝርግሕ ክጽበ ከም ዘይብልካ እኳ እዩ። ማዕረ ከምዚ ዘምህር ሃይማኖት እዩ እዚ። ማዕረ ክንድዚ ዘምህር ዲን እዩ እዚ። ስለዚ ጠሊቕካ ግን ንስኻ ባዕልኻ ሓሲብካ እዚ ሰብ እዚ ተወፂዑ ዘሎ ኣብ ከምዝን ከምዝን ኢሉ ዝሕግዝ ሰብ ግን ብጣዕሚ ምሻሎ ሓደ ሓደ ግዜ ትርእኹም፣ ዋላ ኣብዚ ዩቲዩባት ገለመታት እንድሕር ርኢኹሞ ገለ ገለ ሰባት ወይ ብሰባ ሰባት መፂኦም መሳኪን ተባሂሎም ዝረድኦም ሰብ ስኢኖም ዝኸዱ ለይትን መዓልትን ዝፅዕሩ ኣብ መንገዲ ዝልምኑ ሓንቲ ነገር ሒዞም ንእሽተይ ንዓኣ ሸይጦማ ዘይተኣኽሎም ገለ ከምሳ ሰባት ኣለዉ። ገለ ገለ ሰባት ነዚታት መፂኦም ሃንደበት ክሕግዝዎ እንከለዉ ዝሕጎሶ ታሕጓስ፣ ምኽንያቱ ሃቡ ንኸይበለ እዩ መፂዎ። ግን ውሽጡ ሪኦም ገለ ሰባት ናቱ ኩነታት ኣፅኒዖም እዚ ክሕገዝ ዝግብኦ ኢሎም ሓጊዞሞ ክትሪኦም ከለኻ እሞ እሱ ዘርእዮ ደስታን ንሱ ዘርእዮ ወላሂ ዱዓ ዝገብረሎምን ብጣዕሚ እዩ ዝገርመኩም። እዚ ሕጂ ብዙሕ ግዜ ኣብ ዩቲዩባት ከማን ትርእይዎ ኢኹም። ኣብ ገለገለ ተኣሽሙ ወላ ዓድታት ተረይጠቐስና ኣብ ብዙሕ ቦታታት ትርእይዎ ኢኹም። እዚ ገዛውቲ ዘይብሎም ገዛኦም ፈሪስዎም ብጣዕሚ ብወፅዓ ዝነብሩ ገለገለ ዓድታት ክሳብ ገዛ ዝሰርሕሎም ሰባት ኣለዉ። መፍትሕ ዘረክቦም እዚ ኩሉ ነገራት ሪኦም መጨረሽኡ መፂኦም ካብ ዓዘቕቲ የውፅዎም ነዞም ሰባት። ስለ ከመይ ገይሮም ፈሊጦሞም ድሕር ኢልና ዳህሲሶም ሪኦም ተወፂዖም ኣለዉ እዞም ሰባት እዚኦም። ስለዚ ናይ ግድን ኣይኮንካ ንስኻ ሓደ ሰብ ወይ ሓውኻ ድዩ ኣዘመትካ ድዩ ናይ ግድን ኣይኮነን ክሳብ ስኻ ስለ ደለይ እባ በጃኻ ከም ዝተወፂዐ ኣለኹ ክሳብ ዝብለካ ትፅበይስ ናይ ግድን ኣይኮነን። እዚ ሰብ እዚ ከመይ ኣሎ ሓለቱ ከማን ንስኻ ክትሓትት ኣለካ። እከለስ ከመይ ኣሎ ኩነታቱ ከመይ ኣሎ? በል ሓደ ሓደ ግዜ ስታይ ይገብሩ ሰካ ሰባት ኣለዉ። ኣብ ወርሒ ወርሒ ሕጂ ወርሒ ምሽ ኣክል ደሞዝ ዝቕበሉ ነዛ ደሞዝ ናቶም ሲ ካብታ ደሞዞም ልክዕ ከምኣ ኣስቤዛ ከምታ እሶም ኣስቤዛ ዝገዝእዋ ነታ ገዝኦም ኣስቤዛ ዝግዝእ ግዝእ ግዝእ ኣቢሎም ናይ ክልተ ኣስቤዛ ገዝኡ። ከምታ ናቶም ኣስቤዛ ስኒ እታ ሓንቲ ናብ ሓንቲ ቤተሰብ ከይዶም ድርቢ ኣቢሎም ማኸዱ። ልክዕ ወርሒ ወርሒ ዝገብሩ ከምኡ ሰባት ኣለዉ ትፈልጡ። ኣስቤዛ ዓዲጉ መፅእ ልክዕ ከም ኣስቤዛ ከዓኒ ንኻልእ ዓዲጉ ስኒ መስኪን ስለ ዝኾነ ስለ ዘይብሉ ከይዱ ሰብኣያ ዝሞተ ኣሎ፣ ሰብኣያ ተኣሰረ ሰብ ኣሎ፣ ከምዚ ዝኾነ ኣሎ፣ ከምዚ ብዙሕ ነገራት ኣምፅኡ ኣስባብ። እዛ ቤተሰብ እዚኣ ተወፂዓ ኣላ። ኣብ ወርሒ ወርሒ ስኻ ኣስቤዛታት ክትገብር ከለኻ ንሶም እንታይ ይገብሩ እስከ እዞም ኣቆልዑት? ገለ ገለ ሰባት እውን ኣለዉ ናይ ነቶም ቆልዑት ኣብቲ ናይ መጀመርያ ትምህርቲ ክጅመር ኣከባቢ ነቶም ኣቆልዑት ደብተር ገለመታት ኩሉ ገዛ እዚኦም ጥራዞም ገለመታት ገዛ እዚኦም ምስታ ሻንጣ ገለመታት ገይሮም እዚኣ ኸዓ ዝዕድሉ ሰባት ኣለዉ። እዚኦም ወላሂ ዓጂባ እዩ ዝኾነኩም ሰባት። ስለዚ ንሕና እንታይ እዩ ዳህሰሳ ክትገብር ኣለካ፣ ክድህስስ ኣለካ። እከለ ወዲ እከለስ ዘመደይ ኣሎ እኮ ከመይ ኣሎ ባኒ ኢልካ ንዕኡ ስኒ ባዕልኻ ክሱ ከይበለካ ኣብዛ ዒድ ሲ ከይድካ ስድድ ኣብለሉ። እዚኣስ ንዓኻ ኢልካ ሰይድካሉ ወላሂ ብዝሕጎሶ ብምዝካርካ ንዕኡ ይሕጎስ። ግደፎ እቲ ስኻ ትህቦ ዘለኻ ስኒ ንዕኡ ዘኪርካ ክሕጉዝ ኢልካ ስኻ ብምሕጋዝካ ዝነበረካ ሕውነት ይድልድል። ሓጎስ በቃ ዝለዓለ ሓጎስ ይሕጎስ ኣብቲ ግዜ ክሕጎስዎ ዝግባእ ማለት እዩ። ንዓኻ ኸዓ ዱዓ ገብረልካ። ወለከ ኣጅር። ኣላህ ስብሓን ወተዓላ ኸዓ ናይ ኣላህ ስብሓን ወተዓላ በቲ ዘውፃእኻዮ ዓብዪ ኣጅር ድማ ኣለካ ማለት እዩ። ስለዚ ሹፍ ልእስላም ወላሂ መፍቱሕ ልእስላም ብጣዕሚ ተኣሽም እዩ። ስለዚ እንሻ ኣላህ ክትዛረቡ ትደልዩ እንድሕር ኣለኹም ኣብዚ ጉዳይ ክትዛረቡ ትኽእሉ ኢኹም። ባረከላ ፊኩም፣ ዕድል ክበኩም። I love you እሕሕ ትብል ኣለኻ እሞ ክትዛረብ ዘለኻ ኢኻ ትመስል። ትፈደል። وعليكم السلام ورحمة الله. كيف الحال؟ كيف حالكم؟ كويسين إن شاء الله. الله يسلمك. تفضل. والله እዚኣ ሳብጀክት ብጣዕሚ ኢምፖርታንት ሳብጀክት እያ። ስብሓንላህ፣ ሓደ ሓውና መን እዩ ሽሙ ኮላይ ብቐዳማይ፣ ኣቡ ገለ ዝብልዋ ኣቡ ሪም። ሓደ ሓደ ግዜ ሰምዖ እየ። ብዛዕባ ከምኡታት ዝዛረብ ይሕግዙ ገለ መለታት እዮም ገለ መስለኒ። ግን ኣሰማት I'm not sure ከም ዝተረዳእኩ ኣብ ጀርመን ገለ ኣለዉ መስለኒ። ኣብ ስዊድን ኣለዉ፣ ኣቡ ሪም። እታ ሳብጀክት እዚኣ ቨሪ ኢምፖርታንት። ኣቡ ሪም ኣብ ስዊድን ድዩ? ኦኬ። በስ ብዙሕ ኣይተዛረብ፣ ቁሩብ ጀሚረሉ ነይረ ግን ኣጋጣሚ ሽዑ ቢዚ ኮይነ ወፂአ ሲ። ትፈደል፣ ትፈደል፣ ሓሳብካ ግለጽ። ማሻአላህ፣ ባረከላሁ ፊክ። ቨሪ ኢምፖርታንት ሳብጀክት እያ። ኣነ ከምኡታት እንኮላይ ብዙሕ ኸብራ ስለ ዘለኒ ሽወያ ገይረ ምንባር ማእኸል ከይኮኑስ ንሳን ኩላህና ክንተሓጋገዝ ማለት እዩ እንሻኣላህ። ሕጂ ኣነ ኣብ ዘለኹዎ ዓዲ ኣልሓምዱሊላህ በዚ ናትና ናይ ዳዕዋ ዘለና ኣብ ናይ ቻሪቲ ገለ መለታት እንኮላይ ብዙሕ ስራሓት ንገብር ኢና ማለት እዩ። ሕጂ ኣነ ዓመታዊ ንኣፍሪካ ኸይድ ኣሎ፣ ይኸይድ እየ ኣለዉ። ትምህርቲ ቤት ኣለና፣ ናይ ኦርፋን ስኩል ኣለና፣ የታማ ኣነ ዘካይዶ ማለት እዩ። ዓመታዊ ኸይድና ቸክ ንገብሮ፣ ከምኡታት ካብ ፋንድሬይዚንግ ተገይሩ ገለ መለታት ወዳሕራይ ከም ዝብሎ ዘለኻ ናይ ዒድ ክኸውን ከሎ ድማ ሕጂ ካው ከምዚ ላም፣ ካው ኣባጊዕ ገለ መለታት ድማ ንሓርድ ከምኡታት ንገብር ኢና ማለት እዩ። ሕጂ እዚኣ ኣነ ብዙሕ ምስ ናይ ኤርትራውያን ብዙሕ፣ ሕጂ ቁሩብ ብዙሕ ኢንቮልቭመንት ክገብር ጀሚረ፣ ግን ብዙሕ እንታይ ሽሙ ኣይነበረንን። ግን ከምዛ ዝብላ ዘለኻ ኣንሲ ክሓተካ ደልየ እንታይ ማለት ሕቶ ናተይ እንታይ ሲ ኩሉ ግዜ ዝኾነ ነገር ትገብሮ ከለኻ ጠብዓን ብኦርጋናይዝ ማነር ተኾይኑ እቲ ዝበለፀ ማለት እዩ። ሕጂ ክልተ ብናተይ ርእይቶ ማለት እዩ፣ ክልተ ነገር ኣሎ። ሓንቲ ነገር ኣላ ኢንዲቪዥዋል ክንገብሮ ዘለና፣ ኣነ ንስድራይ ይሕግዝ፣ ንጎረበይ ይሕግዝ፣ ስኻ ከምኡ ትሕግዝ፣ ከምኡ እቲ ሰብ እንሻላ ኩሉ ገብር እዩ፣ ኣልሓምዱሊላህ ተሓጋገዝ እዩ ኢንዲቪዥዋሊ ማለት እዩ። ግን እቲ ዝበለፀ ድማ ሓደ ሓደ ግዜ ኮሌክቲቭሊ ዝኸውን ኮይንካ ትገብሮ ድማ ፅቡቕ እዩ። ኦርጋናይዝ ኮይኑ ሕጂ መተለን ናተይ ሓሳብ ኣብ ናይ ኤርትራውያን ክኸውን ከሎ ሕጂ እቲ ሰብ መብዛሕትኡ ኣብ በዓል ስዑድያ ነበረ፣ እቲ ኩነታት ናይ ስዑድያ እንታይ ሽሙ ኮይኑ ወይ ናይ ኣብ ሱዳን ነበሩ፣ ምዚ ኩነታት ገሊኡ ንመስር ከይዱ፣ ገሊኡ ንቱርክያ ከይዱ፣ ብዙሕ ዘጓነፈ ሰብ ስዕሎ ትሰሚዕ ኢኻ ሓደ ሓደ ግዜ ብስድራና ማለት እዩ። ሕጂ ሲ ነዚኦም ሰባት ሲ ከመይ ጌርካ ኮሌክቲቭሊ ሲ ከመይ ጌርካ ክትሕግዞም ትብል ሕቶ ሲ እሳ ክሓተካ ደልየ። ኦርጋናይዝ ዝኾነ ነገር ሲ ከመይ ጌርካ ክትሕግዝ ትኽእል? ከመይ ጌርና ኩላህና ሲ፣ መሰለን ሕጂ ሓንቲ ሓደ ኣይድያ ሙምክን ኣብ ኣውሮፓ እንኮላይ እቲ ሰብ ወላ ኣብ በዓል ኣሜሪካ ፀቢቑ እቲ እምካንያቱ ሙምክን ገሊኡ ፅቡቕ ኣይኮነን፣ ግን ኩሉኻ ነንእሽተይ ከተዋፅእ ከለኻ ይዓቢ እዩ። ሕጂ መሰለን ኣብ ወርሒ ኩሉ ሰብ ተሰጂሉ 20 ዶላር ተሂቡ መሰለን፣ ዝኾነ ሰብ ሽዑኡ ናይ ኩሉ ሰብ ተኣኪቡ ሓደ ኢንቻርጅ ኮይኑ ከም በዓል መስር ዘለዉ ሕጂ ከም ዝበልካዮ ገዛ ክራይ እንታይ ሽሙ ዝኾኖም ገለ ዝኾኑ ንኸምኡታት ወርሓዊ ጠጠው ዘይብል ምሕጋዝ ከምኡ ፅቡቕ እብል ኣነ። ንስኻ ከመይ መስለካ? ሙምክን ንስኻ እንኮላይ ኺብራ ብዙሕ ህልወካ ብዛዕባኡ። ሰዓታ ናተይ ሕቶ እዩ። እዋ፣ እንሻላ። እንታይ መስለካ? ሕጂ ንኣብነት ኣብቲ፣ ሚዩት ግበራ ማዓለሽ፣ ተኣሽምሎ፣ እዚ ባክግራውንድ ኣሎ። ሰውት። ኦኬ። ሕጂ እንታይ መስለካ፣ ዓድታት ብክልተ ነገር ኢኻ ክትሰርሕ ትኽእል ኣብ ከምዚ። ቀዳምነት ኣብ ሃገርካ እቲ ዝበለጸ እዩ፣ ኣብ ሃገርካ ዘሎ ሰብ ማለት እዩ ሓደ። ካልኣይ ነገር እንተዘይክኢልካ፣ ብክልተ ነገር ክትሰርሕ ትኽእል፣ ወይ ብሰባት ጌርካ፣ ጥዑያት ሰባት ዘለውዎ፣ ሓደ ሰብ ንኣብነት ሕጂ ኣብ ምስሪ እንድሕር ኮይኑ ሓደ ጥዑይ ሰብ፣ እሙን ሰብ ዝኾነ፣ ከምኡ ነዚታት ክገብር ዝኽእል፣ እንድሕር ረኺብካ፣ ብኡ ቢልካ ክትገብር ትኽእል፣ ክትሰርሕ ትኽእል ማለት እዩ። ሓደ እዚ እዩ። ወይ ድማ ብግብረ ሰናያት ማሕበራት እንድሕር ኣለዎ ኮይነ ናብኡ ናይ ሓባር ዝኾነ ከምዚ ዓይነት ፕሮግራም ዘለዎም ነቲ መስኪን፣ ነቲ ተወፅዐ ኣብኡ ዘለዉ ኣሕዋቶም ክሕግዙ ኢሎም፣ ዘውፅእዎ ሓንቲ ማሕበር እንድሕር ኣላ ኮይና በቲ ማሕበር ጌርካ ከዓ ምስኣቶም ክትሰርሕ ከዓ ትኽእል ማለት እዩ። ስለዚ እዘን ክልተ እዚአን እየን ዘለዋ። ግን ኣብ ምንታይ ይምርኮስ እዚ? ኣብቲ እቲ ማሕበር ኩነታቱ ክትፈልጥ ኣለካ። እቲ እሙን ሰብ ምዃኑ ከዓ እቲ ሰብ ክትፈልጦ ኣለካ ባዕልኻ። ኣብ ከምዚ ክትሰርሕ ኣለካ ማለት እዩ። ምኽንያቱ ኩሉ ግዜ፣ ብዙሕ ማሕበራት ዝፈርስ ወይ ከዓ ካልኦት ሰባት እውን ከም ማሕበራት ኮይኖም መፂኦም ንሕና ከምዚ ኢና፣ ከምዚ ኢና ብሉካ ግን ትሪኦም እንታይ ገይሮም ገለ ዝብል ወላ ሓንቲ ትረኽበሉ። ስለዚ ካብቲ ህዝቢ እታ ዝበለፀት ኣነ እንታይ ኮይኑ ስማዓኒ መስለካ? ምትሕብባር ፅቡቕ እዩ፣ ብማሕበር እውን ፅቡቕ እዩ። እሙናት ክትረክብ ኣለካ፣ እሙን ማሕበር። ሕጂ ከምዚ ብቐዳማይ ምስ ነግረና ነይሩ ኣብ ሪም፣ ከምዚታት እንድሕር ኣለዎም ኮይኑ ሕጂ ምስኦም ክትራኸብ ናይ ግድን ይኸውን ማለት እዩ። ሕጂ ወላ እውን ንስኻ መስሪ ሰብ ትፈልጦ የብልካን፣ ግን ምስኦም ተራኺብካ ንሶም ዝፈልጥዎ ክህሉ ይኽእል። ብኣቶም ወገን ዝፈልጥዎ ዝሰርሕሉ ነገራት ክህሉ ስለ ዝኽእል ኣረጋጊፅካ ምስኦም ተዘራሪብካ ሕጂ ቀጥታ እንታይ ትገብር ማለት እዮም? ንስኻ ካብቲ ዘለኻዮ ቦታ ምስኦም ተራኺብካ ኮንታክት እንዳገበርካ ትሰደሎም ንዕኦም። ብድሕሪኡ ንሳቶም የብፅሕዎ፣ ንሳቶም፣ ኣብቲ ዝድለይ ነገር ከዓ የብፅሕዎ። ንሳቶም እንታይ ይኾኑ ኣለዉ? መስኡሊን ኣማም ኣላህ ማለት እዩ። ኣብ ቅድሚ ኣላህ ንሳቶም ረባሕቶም ማለት እዩ። ንስኻ ናትካ ጌርካ፣ ንስኻ ሕጂ ናትካ ጌርካ ኣለኻ ማለት እዩ። እዚኣ ሕጂ እታ እንታይ ሽሞ? ሶ፣ ኣብዚ ተመርኮሰ ስለ ዝኾነ፣ እንሻኣላህ፣ ከምዚ ናብ ከምኡ ንምብፃሕ ስለ ዝኾነ ምስ በዓል መሽሙ ንራኸብ ኢና። ምስ በዓል ኣቡሪ ማለት እዩ ንዘራረበሉ። ሶ ፅቡቕ፣ እንታይ ሽሙ እዩ። ግን ኣነ ሓንቲ ክሓተካ ስኒ ኣብ ኣፍሪቃ ኢልካ ነርካ ከምዚ ናይ ኦርፋን እንታይ ሽሙ ኣሎ። ሕጂ ንኤርትራውያን ድዩስ ወላ፣ ዓም ዓም ማለት እዩ ንኩሎም ንዝኾነ ሰብ ማለት እዩ? እዚኣ እስኪ ምናልባት ንገረኒ። ሶሪ፣ ናይ ኤርትራውያን ኣይኮነን። ኣብ ጋምቢያ ትበሃል ዓዲ፣ ኣብኡ ኣለና። በስ እሱ እንኮላይ ብፕላን ኣይኮነን፣ ብነዊሕ ዝተሩ ኣለዎ። ግን ኣብ ጋምቢያ ትበሃል ዓዲ ናተይ ኦርጋናይዜሽን ዘለዎ ኣነ ጥራሕ ኤርትራውያን ዘለዉ ናብዚ ኣብ ምሳይ ኩላቶም፣ ደቂ ዝዓዲ እዮም ማለት እዩ። ኦኬ። ከምዚ ናይ ኤርትራውያን ኦርጋናይዜሽን ገለ ኣይኮነትን፣ እቲ ናይ ዳዕዋ ናትና እዩ። ምስኡ ድማ እኹልና ድማ ናይ ቻሪቲ ገለምታት ንገብር ማለት እዩ። ቅድሚ ሕጂ ሓጊዝና ነርና ቁሩብ ኣብቲ ናይ ዒድ ክኸውን ከሎ ድሕያ፣ ንሱዳን ገለ ሰዲድና ነርና። ግን ሰራሓ ሞር ፎከስ ንገብር ኣብ ጋምቢያ፣ ኣብ ሲራሊዮን፣ ኣብኡታት ኢና ሞር ፎከስ ንገብር ማለት እዩ። ሕጂ ግን ኣብቲ ናይ ኤርትራውያን እንኮላ ሕጂ ከም ዝብሎ ዘለኻ ጠብዓን ሳሒሕ እዩ። ኣነ ከም ኤርትራውያን እታ ቻሪቲ ከም ኤርትራ እንታ ሽሙ ኣይኮነትን፣ ግን ሓደ ሓደ ግዜ ከም ዝበልካ ሓንቶ ቦይ እቲ ሰብ ብለኒ ሲ ንስኻ ማሻኣላ እቲ ሰብ ትሕግዝ ኢኻ ብዙሕ እንታ ሽሙ እሞ ሲ ደቂ ዓድኻ ኤርትራውያን ከምዚ ደይ ትገብር ከምኡታት ዘረባ መፂኡ ኖ ንሳቶም ቆርቡኻ እንታ ሽሙ ገለ ዘረባትኩም ትሰምዕ። ሕጂ እሱ ቆልዓ ኣነ ኣይዶ ኢንቮልቭ ደስ ብለኒ ከምኡ፣ ኣይድያ እንኮላይ ከምኡታት ከም ዝብልኩኻ ኣነ ቁሩብ ነገር ዝፈቱ ኩሉ ግዜ ዝኾነ ነገር ኦርጋናይዝ ዝኾነ ነገር እየ ዝፈቱ። ከምዚ እንታ ሽሙ ብዙሕ ኣይፈቱን እየ። ሓድነት ሲ ኩሉ እሱ ትገብሮ ሲ ፍሉጥ ክኸውን ኣለዎ። ወዳሕራይ እቲ መደብ ዘለዎ ከመይ እቲ ሰራርሓ መን እዮም ዝሰርሑ ኩሉ ሲ ፍሉጥ። ፍሉጥ ክኸውን ኣለዎ። ዋላ እቲ ገንዘብ ዝወፅእ እንኮላይ ኩሉ ግዜ ክንደይ ወፂኡ ኩሉ ብሰናቲም እሱሲ ኩሉ ነቲ ህዝቢሲ ክፈልጥ ኣለዎ። ካብቲ ገንዘብ ምውሳድ ካብ ሰብ ገንዘብ ምውሳድ ጥራሕ ኣይኮነን፣ ግን እቲ ገንዘብ እንኮላይ ከመይ ገይሩ እዩ ዝጠፍእ ዘሎ እንኮላይ እቲ ሰብ ክፈልጥ ኣለዎ፣ እቲ ህዝቢ ክፈልጥ ኣለዎ እየ ዝብል ኩሉ ግዜ። እወ፣ እንታይ ሽሙ ሕሳብ ዘለዎ ነገር ክኸውን ኣለዎ፣ ምቁፅፃር ዘለዎ ክኸውን፣ እዚ ናይ ግድን እዩ። ሕጂ መፂኻ ንስኻ ወርሓዊ ትህብ ዘለኻ ሕጂ ገንዘብ ወላ ሓንቲ ኣይኮነን። መፂኻ ሕጂ ንስኻ ኣነስ እቲ ገንዘብ ከመይ ጌርኩም ተጥፍእዎ ኣለኹም ኣርእዩኒ እንተኢልካ ክረኣየካ ኣለዎ። ኩሉ ክነርእየካ ኣለና። እቲ ሰብሲ ኩሉ ግዜ እቲ ኣብ ዓይኑ ተርእይዎ እቲ ገንዘቡ ብምንታይ ይኸይድ ኣሎ ፅቡቕ እዩ። ግን ነቲ ሰብ ሃበና ሃበና ጥራሕ ትብሎ ተኾንካ ዳሕራይ ሪስፖንሲቢሊቲ ዘይትወስድ ተኾንካ ናይቲ እቲ ገንዘብ ከመይ ከም ዝጠፍእ ዘሎ ኣብቲ ኣማና እሱ እዩ ዝመፅእ። ምክንያቱ ብሰራሓ ክንደይ ኦርጋናይዜሽን ኣሎ ገለ መለታት፣ ግን ሓደ ሓደ ግዜ ብዙሕ ነገር ይርከብ እዩ ኣብቲ ነስተባህለሉ ማለት እዩ። እዋ እዋ፣ ፅቡቅ ኣላ። ባረከላ ፊክ። ኣብኡ ምጥንቃቕ ቨሪ ኢምፖርታንት እዩ። ምክንያቱ እቲ ሰብ ክኣምነካ ተኮይኑ ንስኻ ሓንቲ ነገር ኣማና ተሂብካኒ እታ ኣማናኻ ድማ ኣበይ ከም ዘላ ክነግረካ ኣለኒ ኖ። እዚኣ ፅቡቅ ኣላ፣ ፅቡቅ። እዚ ዝሓለፈ ግዜ እዚ ብዙሕ ተዛሪብና ኣለና ነርና። ኣብ ማሕበር ሓደ ማሕበር እንታይ እንታይ ክገብር ከም ዘለዎ ዝብል ዝጠቓለል እዩ። እንሻኣላህ ኣብቲ ሕጂ ናይ ሓገዛት ማለት ኩሉ ሰብ በብወገኑ ሓገዛት ኣይኮናን ኣብዚ ንእክብ ዘለና ሕጂ። ነገር ግን በብዘለኻዮ ንስኻ ስኒ ቤተሰብ ኣለውኻ፣ ስድራ ኣለውኻ ኣብ ሃገር ገለ። ስለዚ ኩሉ ሰብ በብናቱ እንታይ ይገብር ማለት እዩ ክሓስብ ኣለዎ። መን ኣለዎ ኣብ ቤተሰበይሲ ተሸገረ መን ኣለዎ? ቤተሰብካ ከማን ባዕሎም ተሸጊሮም ክኾኑ ይኽእሉ እዮም ሕጂ ብዚ ግዜ እዚ ማለት እዩ። ኣብ ሃገር እንድሕር ኬድካ ርኢኻዮም እንታይ ፀገማት ኣለዎ ክትፈልጥ ትኽእል። ስለዚ ወላ ንዖም ደሓን እንተለዉ ሓትናኻ ኣላ፣ ኣሞኻ፣ ገለ ገለ ከምዚታት ነገራት ክህሉ። ስለዚ እንታይ እዩ ዝብል ዘለኹ፣ እዛ ላቪ ተኣሽሙ ግበራ መቁርብ ሚት ግበራ። ማዕለሽ ኣደምሰን፣ ሶሪ፣ ስራሕ ስለ ዘለኹ ወፅየ እሞ እንሻላ ፕራይቬት ምስ ተራኸብና ብዛዕባ ምሁር طيب. ሞር ኢንትረስት ኣለኒ ክንዛረብ። ኦኬ፣ እንሻላ ብኢዝኒላህ። ባረከላ ፊክ። ጀዛከላ ኸይር። الله يسلمك. عليكم السلام ورحمة الله. ሚቲንግ ሎም መዓንቲ ሶሪ ሰዓት ክንደይ እያ? ሰዓት 4። ብናይ ኤርትራ ምሽ? እዋ። ኦኬ፣ እታ ዲቤት እያ? እዋ፣ ናይ ሰዓት 9 ነይራ ተቐይራስ ሰዓት 4 ኮይና ኣላ ሕጂ። 4 ናይ ኤርትራ ናይ ኤርትራ 4 ማለት እዩ። ድሕሪ 4 ሰዓት ከባቢ ማለት እዩ ሕጂ። وعليكم السلام ورحمة الله. ኦኬ፣ ሰላም ዓለይኩም። حياكم الله. ስለዚ ሕጂ ናባኻትኩም ከዓ ከብላ እየ። ሕጂ እቲ ሓገዛት እንታይ ኢና ንብል ዘለና? ኣብዛ ግዜ እዚኣ ዒድ እዩ። ኣብዛ ዒድ እዚኣ ካልኦት ኣለዉ ሰባት እንተኣሽሙ ኮይኖም ዝሓልፎ ከይበልዑ፣ ደቆም ዒድ ምዃኑ ከይፈለጡ ዝሓልፎ፣ ከየስተማቐሩ ዝሓልፎ ኣለዉ። ስለዚ እዚኦም ከመይ ጌርና ንሕግዞም ትብል እያ ሕጂ ዘላ። ብኩሉ ወገን ግን ባዕሉ ክሕግዝ እዩ እምበር ኣነ ክሕግዝ ደልያ ኣለኹ እንኩሞ ሃቡለይ። ንሕና ከምኡ ይኮንና ንዛረብ ዘለና። እንታይ ደኣ ባዕሉ ክንቀሳቐስን ክሓስብን ኣለዎ ዝብል እዩ። ስለዚ እንሻኣላ ኣቡ ሙሳ ዓንተር ዘማን ኣለኹም። ዓንተር ዘማን መጀመርያ መፂኻ ነርካ ምስለን፣ ትፈደል። ደሓን ነቶም ቅድመይ ዘሎ ሃቦም። ሰብሪ ክመሃር ምእንታን ኣነ ምሽ ሰብሪ ግብሪ ኢኻ ትብለኒ፣ ነቲ ቅድመይ ዘሎ ሃቦም። طيب، بارك الله فيك إن شاء الله. ኦኬ፣ ኣቡ ሙሳ። السلام عليكم ورحمة الله وبركاته. وعليكم السلام ورحمة الله. ከመይ ቀኒኹም? እንሻላ ኩላትኩም ብኸይር። ኣብዛ ንዛረበላ ዘለና ናተይ ሕፅር ዝበለት ክልተ ርእይቶ ኣለኒ። ፅቡቅ ኣለኻ። እቲ ኩሉ ግዜ መጀመርያ ብዙሓት እንታይ ንኸውን ከም ሓበሬታ እንደልየሉ ከምዚ ዝሕገዙ ኣለዉ እሞ ሓግዞም ክትበሃል የብልካን። ምክንያቱ ንፈልጥ ኢና ኩላትና፣ ያኒ ሎሚ ኣለካ ፅባሕ የብልካን፣ ዝኾነ ነገር ኣጋጥመካ እንድዩ። ሕጂ ክልተ ነገር ግን ኣሎ። መጀመርያ እቲ ክንህብ እንከለና ሽኩርያ ኣይንፅበይ ካብቶም ንህቦም ዘለናስ ከምዚ ክኽብሩና ወይ ድማ ያኒ ክብርያ ክንገብር የብልናን። ክንህብ ከለና ሊላህ ኢልና ክንህብ ኣለና። ካልኣይ ከዓኒ ዋላ እቶም ዝቕበሉ ከማን ሓደ ሓደ ግዜ ተስተውዕል፣ ቀረባ ኮይኖም እስኻ ፅጉማት እዮም ኢልካ ኣብቲ ዝከኣልካ ክትህብ እንከለካ ዋጅብኩም እዩ፣ ዋጅብካ እዩ፣ ወይ ከዓ ዋጅብኩም እዩ። ያኒ ኣምፅኡ ሃቡና ዓይነት ከዓ ትርኢ ኢኻ። ሕጂ ኩሉ ኣዛሚድካ እንዲኻ ትኸይድ፣ ግን ንሊላህ ኢልካ ንረቢ ኢልካ እንተ ደኣ ብኸምኡ ሓሲብካ እቲ ዝበለፀ ማለት እዩ። ንክሰምዓኩም እየ፣ ኣኹሩ ነዚኣ ክበኩም ኢለ። ሰላም ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም ወረሕመቱላሂ ወበረካቱ። እዎ፣ ኩሉ እቲ ንሕና ንገብሮ ብምልኡ ሊላሂ እዩ። ሰላማት ሬስፔክት፣ ከመይ? መርሓባ ኣዳምሶን ሓወይ፣ ሶሪ ኣብ መንጎ ኣትየኩም ክሓተካ ኢለ እየ፣ ካልኣይ ግዜ ሕቶ ስለ ዝገጠመኒ ይቕሬታ። ጸገም የለን። ክርብሸኩም ኣይነበረንን። እታ ግዜ ሲ፣ ብኣይሲ ብጣዕሚ ነጊሃ፣ ሰዓት 8 ኮይና፣ ቁሩብ ዶ ሓደ ሰዓት ንቕድሚት ኣይመበለለይን ኢሉ ነይሩ እሞ፣ እንድሕር ተኻኢሉ ጽቡቕ፣ ተለይተኻኢሉ ግን ደሓን፣ ግን ተኻኢሉ ግን ቁሩብ ሲ ነጊሃ ብኣይ ኢሉ። ኣነ ኣብዚ ዘለኹ ቦታስ ሰዓት 8 ንግሆ እዩ ኢልዎ። እዋ። ኣብ ሓደ ሰዓት ከነቐድማ፣ 4 ዲና ኢልናያ ነይርና። 5 ክንገብራ? እወ። ሕራይ፣ ጸገም የለን። 5 ዶ ክንገብራ ንኽእል? እወ፣ ጸገም የለን። ጸገም የለን፣ ምሽ? እወ። ቴንክ ዩ ኣዳምሶን ሓወይ። ጸገም የለን። ኦኬ፣ ኦኬ፣ በቃ ከምኣ ክብለካ ኢለ እየ፣ መንጎ ኣትኩም እወ። ጽሑፈሉ በቃ። ጸገም የለን፣ በቃ። ኣብሽር፣ ኣብሽር፣ ጸገም የለን። እሺ፣ ሃይ። እሺ፣ ሓራይ፣ ኦኬ፣ ሓራይ፣ በቃ። ኦኬ። በቃ፣ ከይደ ኣለኹ፣ ቻው። ሓራይ። ሕጂ ኣብዛ እንታይ ኢና ንብል ዘለና? ሓገዝ ኩሉ ግዜ ሊላህ ኢልካ፣ ንፈጣሪ ኢልካ ክትሕግዞ ማለት እዩ። ንኣላህ ስብሓን ወተዓላ። ንሱ ክፈትወልካ እዩ። ሰብ ክፈትወልካ ኢልካ ከማን ኣይኮነን። ሰብ ክፈትወልካ እንድሕር ደሊኻ፣ ሰብ ጌርካሉ፣ ፈቲካ፣ ኣብ ኣላህ ግን ሓንቲ ነገር የብልካን። ኣብታ መዓልቲ እቲኣ መጺኻ ስኒ ከምዚኣ ከምዚኣ ገይረ ነይረ። እዋ፣ እሳኻ እሞ ክፈትውኒ ኢልካ እንዲኻ ጌርካ። ስለዚ ኣብታ ግዜ እቲኣ ፈትዮምኻ፣ ናይታ ዋጋ ናትካስ ረኺብካ ኢኻ። ክብሉኒ ኢልካ እንዲኻ ጌርካ ኢሎምኻ፣ ዋጋ ረኺብካ። ግን ንፈጣሪ ኢሉ ዝገብሮ፣ ሊላህ ኢሉ ዝገብሮ፣ ንኣላህ ኢሉ ዝገብሮ ግን ኣብ ኣላህ ክረክብ እየ ዋጋ ኢሉ ዝገብሮ እዩ። ከምዚኣ ገይረ ስኒ እዚኣ ኣብ ኣላህ ክትጸንሓኒ እያ። ኣብ ቅድሚ ፈጣሪ ስኒ ክትጸንሓኒ እያ። ኣብቲ ጽንኩር ግዜ፣ ብዙሕ ጽድቅታት ዘድልዮ፣ ኣጅሪ ዘድልዮ ግዜ፣ ኣብቲ ግዜ እቲ እዩ ዘድልየኒ ኢሉ ኣብ ባንኪ ናይ ኣላህ ዘቐመጦ ሰብ ጥራሕ እዩ ዝረኽቦ ማለት እዩ። ኣብ ባንኪ ናይ ኣላህ። ስለዚ ብኸምኡ እንድሕር ከድና ድሌቱ ይበል ሰብ ናይ ካልእ ማለት እዩ። ስለዚ እስኻ ጥራሕ እንታይ እዩ ዘለካ? ክትገብር እዩ ዘለካ። እቲ ካልእ ግን፣ حتى في البلاغ، يعني حتى ንረሱል صلى الله عليه وسلم وما عليك إلا البلاغ ኢልዎም ኣላህ ስብሓን ወተዓላ። ንስኻ እኮ ክትነግር ኢኻ ተጸዊዕካ፣ ንገሮም ጥራሕ። ብድሕሪኡ ዘሎ ንዓኻ ኣይምልከትን እዩ። ሰብ ነጊርካዮ ኣብዩ ናቱ ጉዳይ እዩ። ብድሕሪኡ እስኻ ኣይኮንካን ትሓስቦ፣ ንስኻ ኣይኮንካን ንምንታይ ከምዚ ጌርካ ትብሎ። በስ እስኻ ንገር ጥራሕ፣ እቲ ዝሃብናካ መልእኽቲ ኣብጽሕ ጥራሕ። እቲ ሕሳቦም ናቶም ዝጸባጸቦም፣ ንምንታይ ከምዚ ጌርኩም ዝብሎም ዝፈልጦ መን እዩ? ኣላህ ስብሓን ወተዓላ። ስለዚ ኣብዚ ኸዓ ልክዕ ከምኡ እዩ። እስኻ ትገብር፣ ንስኻ እቲ ክትገብሮ ዝግባእካ ሊላህ ኢልካ ትገብሮ፣ ንዕኡ ጥራሕ ፈጣሪ ክፈትወልካ ኢልካ ትገብሮ፣ ንዑ ኢኻ ትርኢ ማለት እዩ። እቶም ካልኦት ብዘየገድስ ሂብካዮም፣ ኣመስጊኑ ንነብሱ እዩ፣ ኣየመስገነ ንነብሱ እዩ። ካብኡ ምስጋና ክትረክብ ኢልካ ኣይኮንካን ትገብሮ ዘለኻ ንስኻ ብመሰረቱ ማለት እዩ። ንኸመስግነኒ ኢልካ ኣይኮንካን ትገብሮ ዘለኻ። እንታይ ደኣኒ እዚኣስ ተወፂዑ ስለ ዘሎ ሓገዝ ክትኮኖ እያ። ማለት ሲ ኣብታ ናቱ፣ ኣብታ ዘላቶስ ክውስኸሉ እሞ ነቶም ደቁ ክሕጎሱ፣ ንሱ እውን ክሕጎስ፣ ከም ሰቡ፣ ተሓጒሱ ክውዕል፣ ክበልዕ ከምቲ ንበልዖ ዘለና ክሰቲ፣ ንሱ ከምቲ ሰትዮ ዘለና፣ ከምቲ ተኸዲንናዮ ዘለና ክኽደን ኢልካ ንዕኡ ጽቡቕ ስለ ትገብረሉ ዘለኻ ከመስግነካ ኢልካ እውን ክትጽበ የብልካን ማለት እዩ። ኣመስጊኑ ሓታ ሽፉ፣ ሰይድና ዓሊ እንታይ ይብል? ወላ ኩሎም ነቢያት وما أجري إلا على الله ይብሉ ነይሮም። ኣነ ዝብለኩም ዘለኹ፣ ንዓኻትኩም ዝገብረኩም ወይ ዝነግረኩም ዘለኹም ሲ፣ እቲ ክረኽቦ ዘለኒ ካባኻትኩም ሲ ካባኹም ኣይኮነን። እቲ ኣጅሪ ወይ እቲ ጽድቂ ስኒ ካብ ኣላህ እዩ እኮ። ንዓኻትኩም ዝኹሉ ዝነግረኩም ዘለኹ ናትኩም እዩ። ንዓኻትኩም ንምምጻእ፣ ንዓኻትኩም ንቁኑዕ መገዲ ንምምራሕ እዩ። ስለዚ እቲ ንዓይ ኣጅሪ ዝህበኒ ግን፣ ጽድቂ ዝህበኒ በቲ ዝገብሮ ዘለኹ ካባኹም ኣይኮነን ዝጽበዮ ዋጋ። ዋጋ ኣይጽበይን እየ ካባኹም። ገንዘብ ኣይደሊ፣ ወላ ገለ ይደሊ ይብሉ። إنما نطعمكم لوجه الله، لا ስለዚ نريد منكم جزاء ولا جزاء ولا شكورا. شكورا ይብልካ ሰይድና ዓሊ። ስለዚ لا نريد منكم እንታይ ይብል? ሓደ ግዜ ከብልዎም ሰይድና ዓሊ ስኒ ብዙሕ ግዜ እታ ክበልዓ ዝሓሰበ ተምሪ መጺኡ ሓደ ለማኒ ሂብዎ። ንሱ ከፍጥር ምስ በለ ጸይሙ እንከሎ ማለት እዩ። ዓሊ ከምዚ ገይሩ፣ ዓሊ ከምዚ ገይሩ ኢሎሞ። ስለዚ እሱ እንታይ ኢሉ? لا نريد منكم جزاء ولا شكورا። እዚ ንገብሮ ዘለናስ ካባኻትኩም ዋጋ ደሊና ወይ ከዓ ከተመስግኑና ኣይኮነን። ሓታ ምስገና፣ ሽኩራ ምስገና እዩ። የመስግነካ እቲ ሰብ፣ ነዚኣ ጌርካ ብጣዕሚ እየ ዘመስግነካ። ገሊኡ ሰብ ከምኡ ክትብሎ ደስ ዝብሎ፣ ግብር ኣቢሉ ስኒ ክምስገን ንደሊ ማለት እዩ። ሶ እዚ እቲ ወዲ ሰብ ድሌት ናቱ ከምኡ እዩ። ወላኪን ኣላህ ከምኡ ኣይኮነን ዝደሊ። እንታይ ደኣ ንኣላህ ኢልካ ግበሮ። ኣመስጊኖማ ኣየመስግኑኻን ንዓኻ ዘእትወካ ኣብ ልብኻ ዝተኣሽሙ ስለምንታይ ዘየመስግነኒ ኢልካ ካልእ ግዜ ስኒ ደው ኣይተብሎ። ኣነ ከምዚኣ ገይረሉስ ኣየመስግንን ከማን ትብል ናይ ዓድና ኣዘራርባ ኣሎ ሓቀ። ከምዚ ከምዚ ገይረሉስ ኣየመስግንን ከማን ሰብ እዚ ገለ ይብል ኖ። ክመስግነካ ዲኻ ትጽበይ ነርካ? ሕጂ ከምኡ ክኸውን የብሉን ማለት እዩ። ርኢኹም፣ ንሱ ብውሽጢ የመስግን ይህሉ፣ ግን ኣይተዛረበካን። ሽኩረን ኢልካ ክኸውን ወይ ኣይበለካን ክኸውን። ወላ ሓንቲ እስኻ እታ ከብዲ ናቱ እንተ ኣሽሙ ጌርካያ፣ ኣብሊዕካያ፣ ጠምዩ፣ ካብቲ ጥሜቱ ኣጋላጊልካዮ፣ ጸሚኡ ካብቲ ጽምኣቱ ኣጋላጊልካዮ፣ ዓሪቑ ካብቲ ናቱ ተኣሽሙ ኣጋላጊልካዮ፣ ከዲንካዮ። ስለዚ እስኻ ኣጅር ኣለካ ኣብ ኣላህ ስብሓን ወተዓላ። ሕጂ ነዚ ርኢና ኢና ክንገብር ዘለና ማለት እዩ። ኣብዚ እንድሕር ተመርኪዝካ ሓንጎልካ ልብኻን እንድሕር ኣብዚ ተመርኪዝካ ትገብር ኮንካ፣ ኣወለን ኣላህ ስብሓን ወተዓላ ይወፍቐካ፣ እቲ ትገብሮ እስኻ ኣጅር እውን ይህበካ። በቲ ዝገበርካዮ ከኣ እቲ ኣጅሩ ኣብ ኣዱንያ ከሎ ኢኻ ትረኽቦ። ኣብ ኣዱንያ ከሎ ይህበካ ኣላህ ስብሓን ወተዓላ፣ የርእየካ እዩ። ኣብ ኣዱንያ ከሎ ሕሙም ሰብ ተለካ ወይ ደቅኻ ገለ እንድሕር ኣለዎም፣ እቲ ናቶም ተኣሽሙ የልግሰልካ። ወሰሂ-፣ لأنه هي صدقة أصلا። الصدقة ترفع البلاء ክብሉ ይሰማዕኩምን? በላእ መጺእካ ረቢ ይከላኸለልካ። ስለዚ ንነብስና ኢልና ኢና ንገብር። ሶ ዋጅብና ንሕና ኢና ዋጅብና። እቲ እሱ ይኮነን ዋጅቡ። ሕጂ ዋላ ንሱ እስኻ እኮ ዋጅብካ እዩ ተበለካ፣ ኢላ ዘካ ክኸውን ኣሎ። ዘካ እንድሕር ኮይኑ ከምኡ ኢልካ፣ هو حقه። ሃብታም ኮንካ ዘይተውፅእ እንድሕር ኮንካ ዋጅብ ኣለካ። ንሕና ድኻታት ገንዘብና ምሳኻ ኣሎ ተኢልካ ሓቂ ይዛረብ ዘሎ። ምኽንያቱ ናይ ድኻታት ገንዘብ ሒዝካ ደው ኢልካ። ኣብ ግዜ ምንታይ ግን ኣብ ናይ ዘካ እዩ እዚ። ምኽንያቱ ሓቂ ኣለዎ። እቲ ገንዘቡ ናቱ ይኮነን። ክልተን ፈረቓን ካብ ሚእቲ ከውፅኣሉ ዝግባእ እንድሕር ኮፍ ኢሉ ኩሉ ግዜ ዘየውፅኣሉ ኮይኑ፣ እቲ ድኻ መፂኡ ሒዝካዮ ኣለኻ ገንዘብና ተኢልዎ ሓቂ ኣሎ ማለት እዩ። ግቡእ ኣለካ ከተውፅእ ክብሎ ከሎ፣ የስ፣ ሓቂ ኣሎ። ኣብዚ እንድሕር ኮይኑ ማለት እዩ። ግን ኣብ ካልእ ግን ሰደቃ እዩ፣ ብድሌትካ ትገብሮ ነገር ስለ ዝኾነ። ባረከላሁ ፊኩም። ከዛርበኩም እቲ ሰዓታት ትኸይድ ስለ ዘሎ፣ ኣቡ ሙሳ ተዛሪቡ ሓጻር እያ ነይራ። ጂሚ ኣለኻ? ጂሚ ካሜራ ምናልባት ክትኣቱ ተደሊኻ እዛረብ። ራክሻ እውን ኣለና። ትፈደሉ። ወዓንተር ዘማን ኣለካ ድዩ? እዛረቦ። የኸ ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ሰብሪ ክገብር እዩ። ሰብሪ ግበር በል፣ ተማሃር። ዓንተር ሓቢቢ፣ ዓርና። ዙራ ኣለኹ፣ ንእሽተይ ሰላም ክብለኩም። ክመሃር ሰብሪ ክገብር ሕራይ ኣብሽር። ድሕሪ እዚኣ፣ ድሕሪ ረክሻ ክንበካ ኢና ምእንታን ሰብሪ ክትመሃር። ረክሻ ትፈደል ኣብዚኣ እንታይ ትብል? أول شيء السلام عليكم ورحمة الله وبركاته. عليكم السلام ورحمة الله. كل سنة وأنتم طيبين إن شاء الله. وأنت طيب. ኣነ እኮ ዝዝረብ የብለይን፣ በቃ ይመሃር ጥራይ ኣለኹ። ሕጂ ስቕ ኢለ ከይወርድ ኢለ እምበር መሽቁል ኣለኹ ሓባይብ። ሕራይ፣ ኣብሽር። ክህበኩም እየ ዕድል። ብዝኾነ ኣዳምሶን መምህርና ቀጽሎ፣ ኩሉ ነገር ምሳኻ ኣለና፣ ኣብሽር። ናትካ ተምሃሮ ኢና። الله يسلمك، بارك الله فيك، شكرا. እንደገና እንታይ ክብል እደሊ፣ ሓንቲ ካብኣ ከለኹ ኣብ ታሕቲ ኮይነ ክሰምዓካ እየ። ኣብዚ ሕጂ እቲ ዘካት ሲ ከመይ ክኸውን ኣለዎ ወይ እቲ ትሕግዞ ትደሊ ካብቲ እቲ ምጡን ካብቲ ደሞዝካ፣ ካብቲ ደሞዝካ ማለት እዩ፣ ክንደይ ፐርሰንቴጅ ኢኻ ዝተጸገመ ክትሕግዝ ዘለካ? ኣብዚኣ ሽወያ ኣስተምህሮ ተትበና፣ ታሕቲ ኮይና ክሰምዓካ ሓቢቢ። طيب، بارك الله فيك، إن شاء الله. يديك العافية. ናይ እንታይ ሽሙ እንድሕር ኮይኑ፣ ናይ ዘካ ፍዕለን ዓመት ክገብር ኣለዎ እቲ ገንዘብካ፣ ተቐሚጡስ ዓመት ዝገበረ እንድሕር ኮይኑ ኢኻ ተውፅኣሉ። ዓመት እንድሕር ገይሩ፣ በቃ ክወፅኦ ይግብኦ ማለት እዩ። እቲ ዘካኻ ክልተን ፈረቓን ካብ ሚእቲ ተውፅኣሉ ማለት እዩ። ክልተን ፈረቓን ካብ ሚእቲ ተውፅኣሉ። ንኣብነት ሕጂ 10,000 እንድሕር ኣለካ ኮይኑ ናብ ኣርባዓ መቐሎ። እቲ ዝመፃልካ ተረዲእካ ናብ ኣርባዓ ትመቕሎ፣ ክንደይ ይመጻልካ ትርኢ ማለት እዩ። ወይ ከዓ 2% ታይምስ 2% ትገብሮ ይመጻልካ ክልተን ፈረቓን ማለት እዩ። ታይምስ 2.5%፣ ክልተን ፈረቓን ነጥቢ ክልተ። ስለዚ ካብ 100 ክልተን ፈረቓን ተውፅእ ኣለኻ ማለት እዩ። 2 ቅርሽን ፈረቓን ካብ 100 ቅርሺ። ኦኬ። እሞ እዛ 2 ካብ 100 እሞ ፅብቕቲ እያ ማለት እዩ። እዛ ክልተን ፈረቓን ካብ 100 እያ እዚኣ ናይ ኣላህ ስብሓን ወተዓላ። እዚኣ ሕጂ፣ እወ፣ እዚኣ ሕጂ፣ ናዓም፣ ናዓም፣ ተረዲእኒ፣ ተረዲእኒ፣ እወ። ሶ፣ እንሻኣላህ ፅብቕቲ እያ። ብጣዕሚ ሓገዝ ነቶም ሰባት ሲ፣ ነቲ መስኪን ትሕግዞ ኣለኻ። ድሓር ሓቂ እንድሕር ኣለካ ኮይኑ ከተውፅኦ ናይ ግድን እዮም ዝብሉ። ምኽንያቱ፣ ቀዳማይ ነገር ትሕተተሉ ስለ ዝኾንካ፣ ንምንታይ ደይውፅኣልካ ትሕተተሉ ኢኻ ሓደ። ካልኣይ ነገር ከዓ፣ እንድሕር ተውፅእ ኮንካ ዘለዎ ፋይዳ ከዓ ዓበይቲ ፋይዳታት ኣለዎ። ወላሂ ብዙሕ ኣሎ። እንድሕር ካልእ ግዜ ብሰፊሑ ክንዛረበሉ ምስቲ ፅበት ዘለና ግዜ ብዛዕባ ናይ ዘካ ጉዳይ ማለት እዩ። ስለዚ ግን እንሻኣላህ ክልተን ፈረቓን ካብ 100 ተውፅእ ኣሎ ማለት እዩ። ባረከላሁ ፊክ። ኡስታዝ ኣቡ ሪም። ተማም። ኸላስ፣ የዲከ ልዓፍያ፣ ክወርድ እየ ሕጂ ኣነ። እንሻኣላህ። ጠይብ። ንሕና ከማን ዳርጋ 2 ደቕ፣ 3 ደቕ፣ ባረከላሁ ፊክ። 3 ደቕ ተሪፍና ኣሎ። ሽኩረን ረክሻ። እዚኣ ቀዳም ቀዳም እያ እዚኣ 11፣ ሰዓት 11 ቀዳም ቀዳም ኢና እዚኣ፣ ከመይ ሓዲርኩም ትብል ፕሮግራምና እዚኣ፣ ሓንቲ ሰዓት ጥራሕ ትጸንሕ። ካብ ብቴሌቪዥን ሰላም ትመሓላለፍ እያ፣ ምእንታን ክትፈልጥዋ ማለት እዩ። ስለ ብናይ ኤርትራ ኣቆጻጽራ 11 ፈረቓን ማለት እዩ። ኦኬ፣ ኦኬ። እዋ፣ ምስቲ ካልእ ኣይኮነን። ንሕና ካልኦት ንኣትዎ ግዜ ምሸት እሱ ኣይኮነን። እዚ ከመይ ሓዲርኩም ትብል ኣብዚ ዲስካስ ንገብረሉ፣ ብዛዕባ ብዙሕ ነገራት ንመሃረሉን፣ ኣብ ነንሕድሕድና ዘሎ ናይ ምትሕግጋዝ ይኹን ናይ ጸገማት እንታይ ኣለና፣ ዘይተመርዓዉ ሰባት እንታይ ኮይኖም ዘይምርዓዉ ዘለዉ፣ ሎሚ መንእሰያት እንታይ ይኾኑ ኣለዉ፣ ኣቆልዑ እንታይ ይኾኑ ኣለዉ፣ ገለ ብዙሕ፣ እቶም እንታይ ሽሙ ተመክሮ ዘለዎ ሰባት፣ ምሁራት ሰባት እንዳምጻና ኣብዚ ነዘራርበሉ ናይ ሓንቲ ሰዓት ፕሮግራም እያ። ካብ ሓንቲ ሰዓት ዳ ኣይትሓልፍን እያ ማለት እዩ። Thank you። ሽኩረን፣ ባረከላ ፊኩም። ጂሚ ኣለካ ድዩ እትዛረቦ? السلام عليكم. وعليكم السلام ورحمة الله. جزاك الله خير ሸኽ ኣደምሰን። ኣነ እኮ ሕጂ እየ መፅአ፣ ብዙሕ ሓሊፍኒ ኣሎ መስለኒ። ኣይዋ። እንተሃለይካ ከዓ ክንሰምዕ ኢና፣ ኣነ ሕጂ እየ መፅአ። ኣይዋ፣ ደሓን። ኦኬ፣ መርሓባ። ኣብቲ ምውዳእኻ መፂኻ ማለት እዩ። ሶ፣ ሽኩረን፣ ብምስታፍካ ንባዕሉ ፅቡቕ። ያ። ብምስታፍካ እንሻኣላህ ተኸታተለና ኩሉ ግዜ። ባረከላሁ ፊክ። ኣብሽር። الله يسلمك. طيب፣ ዓንተር ዘማን፣ ናይ መጨረሻ ክንበካ ንዓኻ። أخيرا وصلنا. كويس. أيوة. بارك الله فيك. إن الله مع الصابرين. إن الله مع الصابرين، ንመሃር ኣለና። الصبر، إنه الصبر. طيب، ግን ኣነ بحاول أتكلم باللغة اللي تخلينا أخدم الفكرة، بعدين بحاول بالتقرينيا، لأنه غيتشغلني بالتقرينيا. لكن الأفكار اللي قاعد نتكلم عليها، بالذات الفكر هذا، هو تأسيس لمجتمع واعي يعرف واجباته. يعني الأفكار دي اللي كل مرة لما تكون في برامج زي هذه، هو تأسيس وعي مجتمعي يعي واجباته. يعي واجباته إيش؟ الفرد إيش واجباته، والمجتمع إيش واجباته. وتحكي تبلو تصنيحك، تبلو تصنيحك العطاء. والعطاء ንመን እዩ? ንዓኻ እኮ እዩ መወዳእታ يا بشر. بعدين ከምዚ ክንብሎ ጸኒሕና፣ إنما نطعمكم لوجه الله لا نريد منكم جزاء ولا ንመን እዮም ዝጠቕሙ ነይሮም? ويطعمون الطعام على حبه يتيما وأسيرا. ድሕሪ ሓንቲ ነገር ከዓ ንዛረበላ ነበርና፣ الأقربون أولى بالمعروف ክትብል ከለኻ፣ እዚ ሲያሳት والفرد يا جماعة، احنا كمجتمع ኤርትሪ እቲ ثقافة عمل جماعي لسه ኣብኡ ክንበጽሕ ንጓየ ኢና ዘለና። ንኸምኡ ኢና ከማን ኩሉ ግዜ ቃልሲ ንገብር ዘለና። العمل الجماعي أحلى منه ما في. وهذا لا يعني إنه الفرد ما عنده دور. الفرد برضه عنده دور في إنه يخدم مجتمعه، هو أولى في إنه يخدم مجتمعه. فرد ومجتمع يخدم مجتمعه. الزكاة والتعاطف والتآلف مع الناس والتكافل الاجتماعي، هذه الأشياء أمور يحثنا عليها الإسلام. ንሕና እስላምና ናብ ሰብ ጥራሕ ኣይኮነስ ናብ እንስሳ ድጓየ ነበር እዩ። ኣነ ሰይድና ዑመር ካብ ምንታይ ይፈርሕ ነይሩ? ምሽ ሰብ፣ ምሽ ሰብ ጠል ኣብ በረኻ ጠምያ ከይትህሉ እሞ ብኣኻ ከይሕተት ድፈርሕ ነበረ፣ ቁድዋ እዩ ናህና ነይሩ። ሕጂ ሲ ካብ ሰብ ከይኮነሲ ናብ እንስሳ ከማን ከይጠሚ ድብል ሃይማኖት እዩ ዘለና። ነዚ ተረዲእኩም እኽዋቲ ወእኽዋኒ፣ بارك الله فيكم፣ ወኣሳስያት ግበሩ። من الأولى يا جماعة። ما كل فقير يعطى، لكن في فقير زي ما قلنا نقول عليه يا اخوان العفيفين هذين ديروا بالكم عليهم. والله ياما في عفة ناس والله العظيم ما تلقى قوت يومها، لكن من كتر هذا المفروض نفتش عليه. الفقير العادي ما عنده هنا نوعا ما بيطلب ኣይሓፍርን። ነቶም ደሓፍሩ ጥራሕ خلي بالكم فيه. وبارك الله فيك ኣዳም ሰብ. وخلينا نسعى دائما لتأسيس فكر زي هذا كل ጊዜ الوعي المجتمعي، يعني عشان نعرف الواجب الفردي والواجب المجتمعي. بارك الله فيك. كل ጊዜ الله يسلمك. بارك الله فيك. حياك الله. شكرا عنتر زمان. إن شاء الله እዚኣ ሎማዓንቲ ዘላ ዳርጋ ዒድ ስለ ዝመጻና ብድሕሪኡ ድሕሪ ዒድ ኢና ንራኸብ ማለት እዩ። وكل عام وأنتم بخير ኩላትኩም ነቶም ከይዶም ዘለዉ ንኩላትና፣ እቶም ስያሙን ዘለዉ ኣብዚ ግዜ እዚ። ስለዚ ንኩላትኩም ረቢ ይቀበለልኩም፣ تقبل الله منا ومنكم صالح الأعمال እናበልኩ፣ ዒድ ሙባረክ፣ كل عام وأنتم بخير እንዳበልኩ በዚኣ ናይ ሎማዓንቲ ንውዳእ ኣለና። ኣቡ ሪም ግን ምሒርናካ ኣለና ሎሚ፣ ካልእ ግዜ ትመጻና ኢኻ إن شاء الله። شكرا ንብለኩም ኩላትኩም። السلام عليكم ورحمة الله وبركاته. وعليك السلام ورحمة الله وبركاته.